وعايز يا ما በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በክርስቶስ ክርስቲያን በወልድ ወሉዳን ዘተሰመኹም ናይ እግዚአብሔር ቤተሰብ መፍቀርቲ ቅድስተ ቅዱሳን ሬህሬህ ተህሊና ትሕተ ፈጣሪ ልዕል ፍጡራን ዝኾነት ቅድስት ድንግል ማርያም በአማላድነታን ብተራዳእነታን እተኣምኑን እትምሕፀኑን ከምኡውን እግዚአብሔር አምላኽና ብዝሓረዮም ብዝፀውዖም ብዘኽበሮም ቅዱሳን መላእክት ነቢያት ጻድቃን ሰማዕታት ሐዋርያት በአማላድነቶም ብተረዳእነቶም እተኣምኑን እትምሕፀኑን ናይ ክርስቶስ ቤተሰብ ከመይ ቀኒኹም አሜን። ሽምት ልዑልን ልዑለ ባህርን ዝኾነ ስም ሕያው እግዚአብሔር አምላኽና በኣና ኣብድኹማትን ብኃጢአተኛታትን ባሮቱ ካብ ኣጽናፍ ዓለም ክሳብ ኣጽናፍ ዓለም ዝኸበረን ዝተመስገነን ይኹን። ምኽንያቱ ካብዘይ ምንባር ናብ ምንባር፣ ካብ ሞት ናብ ሕይወት፣ ካብ ባርነት ናብ ሓርነት ኣሰጋጊሩናይ እሞ ደጊምና ክብርን ምስጋናን ንልዑል እግዚኣብሔር ኣምላኽና ይኹኖ። ካብ ዝቐፂልና እምበኣር ኣብ ዝቐነየ ሰሙን ሽዱሽተ ኣሕዋትና ካብ ዝተፈላለየ ሃገራት ዝተመዝገቡ መዝሙር ኣቕሪቦምልና ቀኒዮም ነይሮም። ካብቶም ዘቐረቡ እምበኣር ዝርዝር ኣስማቶም ነዚ ስዕብ ይመስል። ቁፅሪ ሓደ ሓውና ድያቆን ሓበን ምሕረት ኣብ ካብ ግብፂ። ቁፅሪ ክልተ ሓውና ፊልሞን ግርማይ ካብ ሊብያ። ቁፅሪ ሰለስተ ሓፍትና ወሓዚት ተኽሊት ካብ ኢንግላንድ። ቁፅሪ ርባዕተ ሓውና መብራህቶም ተስፋ ማርያም ካብ ጀርመን። ቁፅሪ ሓሙሽተ ሓውና ኣታኽልቲ መለስ ካብ ጀርመን። ቁፅሪ ሽዱሽተ ሓፍትና ዮሃና በራኺ ካብ ኣሜሪካ እዮም። ካብዞም ዝቐረቡ እምበኣር ብውሳነ ደያኑን ብውሳነ ብምርጫ ናይ ህዝብን ናይ ዝተፈላለየ ዝተኣከበ ርእቶታትን ሓሳባትን እቲ ውፅኢት ነዚ ስዕብ ይመስል። ናብ ዝቕፅል መድረኽ ዝሓለፉ ቁፅሪ ሓደ ሓውና ድያቆን ሓበን ምሕረት ኣብ ካብ ግብፂ። ቁፅሪ ሰለስተ ሓፍትና ወሓዚት ተኽሊት ካብ ኢንግላንድ። ቁፅሪ ሽዱሽተ ሓፍትና ዮሃና በራኺ ካብ ኣሜሪካ እዮም። እግዚኣብሔር ኣምላኽ ብሰላም የፈጽሞም። ምናልባት እቶም ናብ ትቕፅል መድረኽ ዘይሰገርና ድማ ከምዝሓለፈ ዝበልናዮ ብውሽጢ መስመር ተራራዲና ተላዚምና ናብ ዝቕፅል ኣገልግሎት ናብ ዝቕፅል ዕዮ ብሓባር ብኸመይ መንገዲ ከም እንወይ ክንረዳዳእ ክንሳተፍ ክንዘራረብ ተስፋ ንገብር። ካብዚ ብፍሉይ መንገዲ ክንገልፆን ከይገለፅናዮ ክንሓልፍ ዘይንደልን ግና ኣብ ማእከል እዞም ዝተወዳደሩ ኣሕዋትና ካብቲ ፅንኩር ሃገር ካብ ፅንኩር ኩነታት ሽግርን ማሕለኻን ከየስጠሞ ሃይማኖቱ ዓቂቡ ኣብ ሊብያ ኮይኑ ነዚ ውድድር እዚ ክሳተፍ ሃረርታን ሃንቀውታን ኣሰኒዩ ዝተበገሰ ክቡር ሓውና ፊልሞን ግርማይ እግዚኣብሔር ኣምላኽ ብዘለኻዮ ዓዚዙ ፀጉኡ የብዝሓልካ። ካብ ዘለኻዮ ዓዘቕቲ ካብ ዘለኻዮ ሽግርን መከራን ድማ መዋፅኦ ይፍጠረልካ። ኣጆኻ በርትዕ፣ ብኩሉ መዳይ ኣብ ጎንኻ ክንህሉ ድማ በዚ ኣጋጣሚ እዚ ተስፋ ንገብር። እግዚኣብሔር ኣምላኽ ሰሰናዩ ይዓድለና። ወስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ይትኣኮት ወይሴባ ስሙ ለእግዚኣብሔር ኣምላክነ ወትረ በኩሉ ጊዜ ወበኩሉ ሰዓት አሜን። ዋይ ዜማ
ah.